ኣይሰምዓካን እየ እንዲኺ ትብልኒ ዘለኺ? ዘእምን ምኽንያት ኣምጽኣለይ ክሰምዓካ። ካብኡ ተረፈ ስለምንታይ ናጽነተይ ክትግህሰኒ ትፍትን? መሓዛ ክትመርጸለይ መን እዩ ስልጣን ሂቡካ? ተግባረይ ከሐጉሰካ እውን ነይርዎ። ምኽንያቱ ብመንገድኻ ተዘይመጺኣ ብመንገደይ ናብ ገዛና ክትመጽእ ትኽእል እያ። ኖህ ካብ ሕርቃን ዝተበገሰ ብኣቃጫጭ ሰሓቐ። ናብ ገዛና ክትመጸልኪ? ካብ ልብኺ ዲኺ ትዛረቢ ዘለኺ? ኣገሪምዎ ቀው ኢሉ ጠመታ። ካርመልሲ ንገዛና ክትመጸልኪ? መኪናኣ በየን ከተእትዋ ደሊኽያ? ጎደና ገዛውትና እኳ ጽቡቕ ጌርና ጭርጭር ዓበደ ክንጻወተሉ ተባሂሉ ዝተሰርሐ መሽጎራጉር እዩ። ገዛውትኻ ኣይተነኣእስ። ግን ሕቶ ዛይድ ዘረብኡ ቅጭ ኣምጺኡላ። ካብዚ ኣተሓሳስባ እዚ እንተዘይወጺኻ ከም ሰብ ደው ኢልካ ክትነብር እውን ኣይትኽእልን ኢኻ። ሰብ ካብ ሓንቲ ማህጸን ተፈጢሩ እዩ ናብዛ ዓለም ዝመጽእ። ኣብ ጉዕዞ ድማ ህይወቱ ክፈላለ ናይ ግድን እዩ። ጉዕዞ ህይወቱ ምስ ዝፈላለ ግና ከም ተራ መስርሕ ህይወት ደኣ ክሕሰብ ኣለዎ እምበር ከም መፈላለይን ሓደ ኣብ ልዕሊ እቲ ካልእ መነዓዕቕን ክኸውን የብሉን። ህድእ ኢላ ከተረድኦ ፈተነት። እሞ ብዛዕባይ ዝኾነ ነገር እንተተዛሪብክያን ሓውኺ ምዃነይ እንተሓቢርክያን ኣነን ንስኽን ከም ኣሕዋት ክንረኣእ ከም ዘይኮና ካብ ሕጂ ክሕብረኪ እደሊ። ሃደዳ። ብዛዕባኡ ኣይትሰከፍ፣ መሓዛይ ምስ ገበርኩዋ ዝያዳ ከም ዝሕግዘካ ርግጸኛ እየ። ቃል ኣተወትሉ። ሓገዝኪ ኣየድልየንን እዩ። ናይ ማንም ሓገዝ ኣየድልየንን እዩ። ትሰምዕኒ ኣለኺ? ናይ ማንም ሓገዝ ኣየድልየንን እዩ። ብኣንጸርጸሮት ሓበራ። ሰናይት ንርእይቶ መሳርሕታ ቅልጡፍ ግብረ መልሲ ኣይሃበትሉን። ከም ትሓስብ ግዜ በሊዓ እያ ክትዛረብ ጀሚራ። እንታይ ኢና እሞ ክንብላ? ከም ሓቂ ንሳ እያ ሕማቕ እንተሪኣትልና ክትነቕፈናን ከተጠንቅቐናን ዝግባኣ ነይሩ። ካብኡ ተረፈ ምሕታታ ጠዊቕካ ጽልኢ ከይኸውን እዩ ስኽፍታይ። ንካርመል ብዛዕባ ተፈጢሩ ዝነበረ ጉዳይ ምሕታት መዘዝ ከየምጽኣለን ስግኣታ ገለጸት። እሞ ከምኡ ንቐጽል ትብሊ ኣለኺ? ዮዲት ንመሳርሕታ ዘቕረበቶ ሕቶ ተቐባልነት ብምስኣኑ ናብ ስምዒት ብዝኸደ ቃና ግብረ መልሲ ሃበት። ባዕላ ክሳብ እተንፍሰልና ትም ምባል ይሓይሽወ። ብላዕሊ ከይትኾነላ እኮ እዩ ሰኪፉኒ ዘሎ። ግብረን በሊዕወን እዩ ዝሓታ ዘለዋ ዝብል ግምት ከተሕድር ትኽእል እያ። ተገደሰና ባዕልና ኣብ ጥርጠራ ንኣቱ። ሰራቒ ሞባእ ባዕሉ ይለፋለፍ ከይንኸውን። ከምኡ እንተኢልኪ ጸገም የለን። ዕግበት ዘይነበራ ዮዲት ርእይቶኣ ተቐባልነት ብምስኣኑ ኣዝዩ እንዳተሰምዓ ከይፈተወት ምስ ሓሳብ መሳርሕታ ተሰማምዐት። ግና ትፈልጢ፣ ጉዳያ ዝያዳ ምሳኺ እዩ ዝመስል። ትም ንበል እንተኢልኪ ብኣይ ወገን ጸገም የለን። ካብኡ ኣይሕለፍ ብዝብል ስምዒት ሓዲርዋ ተዛረበት። እንታይ ኮንኪ ዮዲት? ግሁድ ተቃውሞኣ ኣስምዐት ሰናይት። ኣነ ብወገነይ ካባኺ ዝያዳ ፍሉይ ጉዳይ ዘለኒ ኮይኑ ይስምዓኒ እዩ። ከመይ ኢሉ እሞ ክህልወኒ? ንስኺ ዘይትፈልጥዮ ጉዳይ ኣለኒ ማለት ድዩ? ምናልባሽ ሓደ መዓልቲ መኪናኣ ንስኺ ዘይረኣኽዮ ደብዳቤ ብምርኣየይ ብፍሉይ ጠሚታትና ክትከውን ትኽእል እያ። ካብዚ ወጻኢ ግና ምስ ካርመል ዝራኸብ ጉዳይ የብልናን። ከማኺ እያ ንዓይ ትርእየኒ ማለት ድዩ? ዮዲት ዘረባ መሳርሕታ እናገረማ ተወሳኺ መብርሂ ደለየት። እንታይ ደኣ ፈላልያ ትርእየና ድያ? እቲ ፍቕሪ ከም መሳርሕቲ ኣብ ኩልና ክህሉ ስለ ደለኹ እምበር ምሳይ ጸገም ዝበሃል የብላን። ከምኡ ኮይኑ ድማ ይስምዓኒ። ኣዒንቲ ሰናይት ኣብ ገጻ ምስ ዓለበ፣ ዮዲት ስግኣት ተሰሚዕዋ ዘረባኣ ከተፍኩስ ተገደደት። ከምኡ እንተኾይኑ እምነትኪ ዝያዳ ስለ ዝተራእኺ ደስ ይብለኒ እምበር ዘቕንኣኒ ኣይኮነን። ግና ኣቐዲምኪ ድማ ነዚ ትብልዮ ዘለኺ ዝጻረር ዘረባ ክትዛረቢ ሰሚዐ ነይረ። ስራሕ ክተውጽኣኒ እያ ኢልኪ ምሽ? ትልክምኒ? ንዓኺ እንተውጽኣትኪ ደኣ እንታይ ኢላ ንዓይ ድሕሬኺ ከተትርፈኒ? ስኽፍታኣ ገለጸት። ኣብ ልባ ዝነበረ ሓሳብ እያ ኣንቲጓትላ። ካርመል 100 ካብ 100 ጉዳያ ምስ ሰናይት ምዃኑ እያ ትኣምን። ምኽንያቱ ብተደጋጋሚ ብቁጥዐ ክዘራረባ ኣስተብሂላ ብምንባራ ግምታ ካብኡ ዝብገስ ነበረ። እዋእ! ሰናይት ኣቃጨጨት። ኣነስ ንዓኺ ክልክመኪ? እንታይ ኮንኪ ኢኺ ዘየለ ፍርሂ ፈጢርኪ ሰባት ትውንጅሊ? ምውንጃል ሓሲብክዮ? ዘኾረይኪ እንተኾይኑ ዘይንገድፎ ሰናይት። ዘኹርየኪ እንተኾይኑ። ንብህሎም መሳርሕታ ደጊማ ኣዒንታ ኣፍጠጠትላ። ድላይኪ ተዘሪብክስ ሕጂ ክትገድፍዮ? በሊ ክትፈልጢ፣ ኣነን ካርመልን ምንም ዘራኽብ የብልናን። እንተለና ድማ ናይ ስራሕ ጥራይ እዩ። ካርመል ድማ ኣዝያ ጥዕምቲ ሰብ እያ። ኩሉ ባዕልኺ። ኣነ ዶ ብዛዕባ ካርመል ሕማቕ ተዛሪበ ይፈልጥ እየ? ንስኺ ኢኺ ብተደጋጋሚ ሕማቕ ተልዕልያ። ንሳ ደኣ ወሪድዋ፣ ጎዳእ እያ ጎዳእ። ምንም ኢላትና እውን ትፈልጥ ኣይኮነትን። ኪዲ በሊ፣ ከምኡ ኢልካ ሓስብላ። ንሱ እንድዩ ስራሕኺ። ሰናይት ነቲ ዝርርብ ናብ ካልእ ስምዒት ኣዕረገቶ። ኣይብልኹን እዮም፣ መለሰት ዮዲት ትርር ብዝበለ ቃና። ትፈልጢ ኢኺ፣ ኣብዚ ጉዳይኪ ጥብሎቕ ትብል ዘለኺ ንስኺ ኢኺ። ከምኡ ስለ ዝገበርኪ ኢኺ ድማ ንኹላህና ለኪምክና ዘለኺ። ክትርእይኒ ኢኺ ድማ። ዮዲት ፍኪራ ብድድ በለት። ካርመልን እስራኤልን ካብ ሆቴል ሳንሻይን ክወጹ እንከለዉ፣ መሬት ጸላም ውሒጥዎ፣ ሰማይ እውን ከዝንብ መስመስታ ይፍኑ ነበረ። ሓያል ዝናብ ዝመጽእ ዝመስል፣ በለ እስራኤል ኣዒንቱ ናብ ሰማይ ኣንቃዕሪሩ። ኣበይ ገዛ? ሓተተት ካርመል ኣብ ዕላሎም እስራኤል ዝነብረሉ ቤት ስለ ዘይተላዕለ። ገዛ ከንሻ እዩ። ንስኸ ኣበይ ኢኺ ዝበልክኒ? እንዳ ጀርመን። እንዳ ሃብታማት ገዛውቲ እዩ። ገዛ ከንሻ ድማ እንዳ ደረስቲ። ተዋዘየት። እስራኤል ዘረባኣ ኣስሓቖ። ኣዕላሊት ኢኺ ትመስሊ። ከምዚ ክትኮኒ ፈጺሙ ትጽቢት ኣይነበረንን። ብናጽነት ዓቢኺ ክትኮኒ ኣለኪ። ኣተዓባብያኺ ከመይ ድዩ? ስድራኺ ደሓን ኔቶ ብናጽነት ግዲ እዮም ዓብዮምኺ። ዋዛ ሰንዩ ርእይቶኡ ክሰምዕ ተጸበየ። ካርመል ግብረ መልሲ ምሃብ ከም ዘሕፈራ ርእሳ ኣድኒና ትም በለት። ኩሉ ዕላል ሕጂ ከይውድኣና ንኻልእ እዋን ክኾነና ይሓይሽ። ቴሌፎን ምስ ደወልኩልካ እንታይ ዲኻ ኢልካኒ? ኣኽመስመሰት ካርመል ቁንጅናኣ ብምኽምስማስ ከም ዝጎልሕ ስለ ትፈልጥ ኣብ ብዙሕ ኣጋጣሚ ክምስ ምባል ተዘውትር ነበረት። እስራኤል መልሲ ስለ ዘይነበሮ ክምስታ ከም ዝመሰጦ ናብ ኣፋ ተወቲፉ እትብሎ ክሰምዕ ተጸበየ። ኣብ ዕላል ሓፋር ኣይትኹኒ ምስ በልካኒ እንተሓመቕኩ ማዕረኻ ክኸውን ተመኪሐ እየ መጽየ። እምበር ኣተዓባብያይ ካብተን ኩለን ደቂ ኣስመራ ኣሓተይ ዝዓብየኦ ዝተፈለየ ኣይኮነን። ደቂ ኣስመራ ኣተዓባብየአን ከመይ ድዩ? ናበይ ደኣ ንኸይድ ኣለና? ቀዳማይ ሕቶኡ መልሲ ከይረኸበሉ ናብ ካልኣይ ሕቶ ኣተወ። ካብ ሆቴል ሳንሻይን ወጺኦም ኣብ ክንዲ ናብ ከተማ ናብ ኣንጻር ወገን ይጓዓዝ ብምንባሮም ዝተረድአ እስራኤል ሕቶ ኣስዓበ። ገዛ ከንሻ በይን ድዩ? ተዋዘየት ካርመል ብልባ እናሰሓቐት። እታ ምሸት ምሉእ ፍስሃ ዝዓሰላ፣ ብናጽነት ዘዕለለትላን ስምዒታ ከይሓብአት ነጻ ዝኾነትላን ብምንባራ ኣዝዩ ደስ ኢልዋ ነበረ። እንተኾነ፣ ዋላ እኳ ዕላላ ካብ ጸቕጢ ሓራ እንተነበረ፣ ንእስራኤል ግና ከም መርማሪ ፖሊስ ክትምርምሮ ትፍትን ነበረት። ናብ ቆጸራ ክትብገስ እንከላ ስኽፍታ ዝፈጠረላ ዓርካ ኣብ ምሉእ እታ ምሸት ኣብ ኣእምሮኣ ብዘይምምጽኡ እውን ንፈጣሪኣ ኣመስጊና እያ። እዚ ወዲ ማዕረ ክንደይ ገዚእኒ ኣምስዩ ብምባል ድማ ንስምዒታ መስከረትሉ። ዋእ፣ ብልብኺ ዲኺ? ሓቂ ዝመሰሎ እስራኤል ተገሪሙ ጠመታ። ካርመል ካብ ሰሓቕ ወጻኢ ዝሃበቶ ግብረ መልሲ ኣይነበረን። ከምዛ ደቂ ማማ ከይትኾንለይ እንድየ ተሰኪፈ ጸኒሐ። ደቂ ማማ ከመይ ድየን? ቅልጥፍ ኢላ ሓተተቶ። ንነብሳ ከም ደቂ ማማ ሪኣታ ኣይትፈልጥን እያ። ሓቂ ሓይሽ፣ ደቂ ማማ እውን ከመይ ከም ዝመስላ ኣፍልጦ የብላን። ካልእ መዓልቲ እንተ ነዕልለለን ኣይምሓሸን? ኢሉ ኣዒንቱ ዓለበላ። ጠሚቱ ጸግባ ይመስል ኣይነበረን። ጽብቕቲ ዝብል መግለጺ እውን ነታ ህያበይ ኢላ ዝተላለየቶ ካርመል ዝበቅዕ ኮይኑ ኣይተሰምዖን። ኣብ ሓንቲ ካብ መጽሓፈይ ከም ጠባያት ሓጽየየን ስለ ዘለኹ ኣብኡ ክገልጸን ይሓይሽ ድሕሪ ምባል፣ ግና ናበይ ትወስድኒ ከም ዘለኺ ይፈልጥ ስለ ዘየለኹ፣ እሞ ሰጊእኻ ዲኻ? ክውድእ ኣይተጸበየቶን። ፍራሕ ነዲኡ ኣትዋ እንድዮም ዝብሉ። ካልእ ባበል፣ ክሳብ ሕጂ ናብ ኣዴኻ ዲኻ ትኣቱ ዘለኻ? ድሕሪ ግብረ መልሳ ኣብ ጽፍራ ዝሸመም ሕፍረት ተሰምዓ። ምኽንያቱ ኣብ ሓደ ናይ ሌላ ኣጋጣሚ መጻምድቲ ኣላቶ ድያ የብሉን ክትፈልጥ ዝነበራ ባህጊ ብኻልእ ከየጠርጥራ ኣሰከፋ። ዕድል ኣይገበርኩን። ናይ ምንታይ ዕድል? ካብ ኣደይ ተፈልየ ዝኣትዋ ጓል ብዘይምርካበይ ዋዛ ሰንዩ መለሰላ። ትሕሱ ዲኻ ዘለኻ? እምበኣር ደረስቲ ድማ ጓል ትስእኑ ኢኹም። ገዳም ልቢ እንተለዎ ዶ? እንታይ መጺእካ እዩ ገዳም ልቢ ዝህልወካ ደኣ? ኣነ ብወገነይ ኣይኣምነካን እየ፣ በለቶ። ናይ ገጻ ስምዒት እውን ንግብረ መልሱ ካብ ዋዛ ፈልዩ ከም ዘይረአ ኣንጸባረቐ። ሓቂ ተዛሪብካ ዝኣምን ተስኢንካ እንታይ ክትገብር ትኽእል? ሓቂ ንምዝራብ ተቢዕካ ምቕጻል እዩ እምበር ካልእ እንታይ ደኣ ኣሎ? ካርመል ኣብ ቅድሚ ሓደ ደራሲ ዝነበረት ኣይመሰለትን። ኣብ ዕላል ፈጺማ ኣይተሳዕረትን። ብኽፉት ልቢ ተዕልል ብምንባራ ኣንደበታ ርቱዕ ነበረ። ኣዋልድ ኣብ ዝኸድካዮ እናሸምጠጥካ ትረኽበን ናይ ኣግራብ ኣቑጽልቲ ድየን? ስለምንታይ ኢኺ ጓል ስኢንካ ዝብል ሕቶ ኣቕሪብክለይ? ሕቶኣ እናገረሞ መልሲ ተጸበየ። ኳሕኩሑ እሞ ክትረኽቡ ኢኹም ዝብል ቃል ኣብ ኩሉ ይሰርሕ እዩ ኢለ ስለ ዝኣመንኩ፣ ንሕቶኡ ዝግባእ መልሲ ሃበቶ። እስራኤል ክርክር ኢሉ ሰሓቐ። መልሲ ኣብ ጁባ ኢኺ ክመስለኒ። ኣተዓባብያኺ ከመይ እዩ? ኢለ ዝሓተትኩኺ ምኽንያት ድማ ናይ ኣዘራርባኺ ርቱዕነት ስለ ዘይስተብሃልኩ እየ። ክትምልስለይ ፍቓደኛ እንተኾንኪ ሕጂ እውን ምስ ሕቶይ እየ ዘለኹ ብምባል ኣቐዲሙ ንዘቕረበላ ሕቶ ደጊሙ መልሲ ተጸበየ። ኣረሲዕካኒ እንዲኻ። ኣተዓባብያይ ከም ዝገለጽኩልካ ካብ ኩለን ደቂ ኣስመራ ዝፍሊ የብሉን። ዓው ኢልካ ኣይሰሓቕን እዩ። ጓል ብሽከታ ኣይዝውርን እያን። እግራ ዘይትእክብ ጓል ነውራም እያ ዝብል ኣበሃህላታት ከም ኩለን ኣሓተይ ኣነ እውን ጽቡቕ ገይረ እየ ኣስተማቒረየን ዓብየ። ብፍላይ ዓባየይ ሕጂ እኳ ናብ ደቃ ንጀርመን ከይዳ እምበር ማእለያ ዘይብሎም ንሳ ጓል ክትገብሮም የብላን ትብሎም ሕግታት እናምጸት ጦቕ እያ ተብለኒ ነይራ። ሓደ ካብኡ ጓል ቀው ኢላ ኣይትጥምትን እያ ዝብል እዩ። ከነዕልል እንከለና ቀው ኢለ ዘይጠመትኩኻ እንተኾይኑ እቲ ጸገም ናይ ዓባየይ ምዃኑ ተረድኣለይ። ሰሓቐት። ወላ ሓንቲ ጸገም ኣይረኣኹልክን። ጓል ንዝተባህለቶ ዘይኮነ ክትኮኖ ዝግብኣ እንተፈሊጣ ዝመጸ ጸቕጢ ይምጻእ ክብድሃ ኣይክእልን እዩ። ካርመል ኣብ ቅድሚኣ ናብ ዝነበረት መኪና ተጸጊዓ ማዕጾ ክትከፍት ምስ ረኣያ ዘረብኡ ኣቋሪጹ ተዓኒዱ ጠመታ። እቶ! ማዕጾ ከፊታ ክኣቱ ሓበረቶ። እስራኤል እናተገረመ ናብ ውሽጢ መኪና ኣተወ። ህዝቢ ተወሰኽቲ መጻሕፍቲ ይጽበየካ ስለ ዘሎ ዝናብ ሃሪሙካ ከይትሓመና ባዕለይ ኣብ ገዛኻ ኣብጺሐካ እየ ዝምለስ። የቐንየለይ፣ እስራኤል ኣመስጊኑ ኣብ መቐመጢ ኣጣጥሐ። ስለምንታይ ከም ዝቖጸርካኒ ተረዲኡኒ ኣሎ። ዓወትካ ክትጽንብል ስለ ዝደለኻ ዲኻ? ኣቢሜሌክ ኣብ ቦታ ቆጸራ ንእስራኤል ምስ ረኸቦ ዝተዛረቦ ዘረባ እዩ። ብጉዳይ ሎይስ ዝጸዋዕኩኻ ድዩ ዝመስለካ ዘሎ? ግደፋ እንዶ ሎይስ ደኣ መን ምስ ዘከራ? እናኸመስመሰ ዘረብኡ ቀጸለ። ኣብ ህይወት ሳሕቲ ጥራይ ዘጋጥማ ከም ደቂ ሕድርትና ሕቡኣን ቆናጁ ኣጋጢመናኻ ዝፈልጣ እንተኾይነን ክትሕብረኒ ትኽእል? እንታይ ኢኻ ትብል ዘለኻ? ኣቢሜሌክ ኣይተረድኦን። ርግጸኛ እየ ኣየጋጠመትካን። ንሕቶኡ ባዕሉ መሊሱ፣ ንዓይ ግና ወላ ኣብ ገጸ ባህርያተይ ዘይተጠቐምኩላ ቆንጆ ጎርዞ ብጋህዲ ኣጋጢማትኒ ከም ዘላ ከበስረካ እየ ጸዊዐካ። ሓጎሱ ምጻር ዝሰኣነ እስራኤል ብስምዒት ተዛረበ። ናይ ሎይስ ጉዳይከ? ኣቢሜሌክ ጌና ዘይተዛዘመ ጉዳይ ስለ ዝነበሮ ብዛዕባ ሎይስ ደጋጊሙ ይሓትት ነበረ። ከምቲ ዝበልካዮ ሎይስ ኣብ ቆጸራ ተረኺባ ዶ ጠሊማ? ካልእ ገዲፍካ እዚኣ ጥራይ ሓብረኒ። ከይትርታዕ ሰጊእካ ዲኻ ብዛዕባ ሎይስ ጸቒጥካ ትሓትት ዘለኻ? ደስ ይበልካ፣ ኣብ ቆጸራ ኣይመጸትን። ንፈለማ እዋን ካብ ልባ ከም ዘውጸትኒ ፈሊጠ። ኣቢሜሌክ ብሓጎስ ተሰራሰረ። እንቋዕ ኣይመጸት። ብእውነት እንተትመጸካ ነይራ ናይ እግዚኣብሔር ሰላም እውን ምነፈግክዋ። እዋእ፣ እዚ ሕማምካ ረስኒ ዝብልዎ እባ ከምዚ ናትካ እዩ። እንታይ ኮይነ ኢልካ? ዝገረሞ እስራኤል ኣዒንቱ ኣፍጢጡ ሓተቶ። ኣንታ ኣነ ዓሻ እየ መስለኒ። ከምዚ ጌርካ ከም ተቕንኣለይ ዘይፈልጥ ነይረ? ቀናእ እባ ካብ ርሑቕ ኣይመጽእን እዩ። ድርሰት ዲኻ ትጽሕፍ ዘለኻ? ኣቢሜሌክ ኣባጨወ። ኣብቲ እዋን ብዙሕን ውሑድን እንዲኻ ተዛሪብካ። እንቋዕ መልሓስካ ከም ትሕይኽ ገበረትካ። ንሎኢስ ጨርቂ ሓሲብካያ ስለ ዝነበርካ ዋጋኻ ሂባትካ። ከምኡ ጽቡቕ ኣይኮነን እስራኤል። ጓል ክብሪ ከም ዘለዋ ረሲዕኻ ኣብ ጽዋዕኳ ክትመጽእ እያ ምባልካ ናይ ብሓቂ ሃይንታ እዩ። ሎኢስ ብዝፈጸመቶ ተባዕ ስጉምቲ ሽልማት ይግባእ እዩ። ካብተን ንኽብራ ትከላኸል ጓል ሓንቲ ብምዃና ድማ ኣዝየ እየ ኣድኒቐያ። ከምኣ ይብዝሓልና ዘየብል ኣይኮነን። ድላይካ በል፣ እስራኤል ብዙሕ ከይተገደሰ መለሰ። ኣነ ግና ኣብዚ ሕጂ እዋን መፈጠረይ ትረስዕ ጓል ረኺበ ስለ ዘለኹ ዝበልካ እንተበልካ ቅጭጭ ዝብለኒ ኣይኮነን። ብዛዕባ ሎኢስ ዝሓስብ ኣእምሮ ካልእ ተቖጻጺራቶ ኣላ። እዛ ዝብለካ ዘለኹ ጓል ሓንሳብ ክሪኣን ኩሉ ስምዒተይ ኣኻኺባ ክትወስዶን ሓደ እዩ ኮይኑ። ንሎኢስ ይትረፍ ንወላዲተይ ዝዝክር ናይ ስምዒት ህዋሳተይ እውን ሓናኺኻ እያ ወሲዳቶ። መን እያ እዛ ትብላ ዘለኻ? እስራኤል ድማ ከተጋንን ከለኻ ፈጺምካ ቁጠባ ኣይትፈልጥን ኢኻ። ንሎኢስ ፈለማ ክትላለያ እንከለኻ ትብሎ ዝነበርካ ትዝክር እንዲኻ? ይዘክሮ ኣይዘክሮ ከም ህያበይ ከም ዘይገልጻ ብርእሰ ተኣማንነት እየ ዝዛረብ። ጥራይ ናትካ ትኹን ኢልካ ጸልየለይ። ኣምላኽ ነዚኣ እንተሂብኒ እንታይ ዘይሃብካኒ ክብሎ። ኣበይ ኢኻ ተላሊኻያ? እዚ ክቡር ሞያ ጠበልበል እናበለ ኣምጺኡለይ ኣንታ። ነብሰይ ደራሲት ምዃና ልዕሊ ማንም ዘኾራዕኹላ ህያበይ ክትላለየኒ ኢላ ኣብ ዘለኽዎ ምስ መጸትኒ እዩ። ፈጣሪ ኣዋልድ ፈጢሩ እንተኾይኑ ብዘይ ጥርጥር ቅድሚ ኩሉ ትስራዕ ህያበይ እያ። ካብተን ዘይረኣያ ሕቡኣን ደቂ ሕድርትና ጎራዙ ዘትረፋ ክትኮን ኣለዋ። እስራኤል ዝብሎን ዝዛረቦን ይፈልጥ ኣይነበረን። ከመይ ድያ እዛ ጓል? ማዕረ ክንድዚ ተድንቓ ደኣ ጓል ዝተፈጠርናሉ መሬት ዶ ኣይኮነትን? ዝኾነ ኮይኑ ተላሊኻያ ጥራይ ኢኻ ዘለኻ። ንጽቡቓት ዝደፍር ልቢ እንተዘይብልካ ከምተን ቅድሚ ሕጂ ዝኸሰርካየን ከም ትኾነካ ፍለጥ። ደሓር ከኣ ልብኻ ጽቡቓት ትገድፍ እንተኾንካ ልቢ ዘይብሉ ዓሻ ደራሲ ኮንካ ክትተርፍ ኢኻ። ኩሉ ሰብ ስለ ዝጥምተን እንተድላይ ሰይጣን ክብሕተን እዩ ዝደሊ። ኣታ ክንደይ ትሓስም? ንህያበይሲ ሰይጣን ተመኒኻላ? ሰይጣን ደኣ እንታይ ኢልወን? በለ እናተዋዘየ እስራኤል። መሳርሒ ክገብረን ነቶም ኣዒንቶም ወትሩ ኣብ ቆናጅ ዝጸምዱ ደቂ ተባዕትዮ ክረክብ እንተኾይኑ ሰይጣን ምስ ጽቡቓት ክጸንሕ ኣለዎ። ንኣዳም ንምስሓት ንሄዋን ዝመረጸ ስለምንታይ ድዩ? ኣዳም ብጓል ተሰዓሪ ስለ ዝኾነ እኮ እዩ። ጽቡቕ ትምህርቲ እዩ። ግና ክትፈልጥ ህያበይ ወላ ሰይጣን ብኣካሉ ኮይኑ እንተዝመጸኒ እውን ሕራይ ጥራይ ትበለኒ እምበር ካብ ምህዳና ዓደየ ክውዕልን እየን። ኣቢሜሌክ ቅድሚ ዝኾነ ግብረ መልሲ ምሃቡ ኣዒንቱ ኣጨምቲሉ ጠመቶ። ናይ ሰይጣን ክትከውን እንተደሊኻ ናብታ ንሱ ዝበሓታ ጽብቕቲ ክትከይድ ትኽእል ኢኻ። ብዝኾነ ነዛ ትብላ ዘለኻ ጎርዞ ክሳብ ብዓይነይ ዝሪኣ ዕድል ሃበኒ። ሽዑ ጓል ሕድርትና ድያ ካልእ ክፈርድ እኽእል እየ። መዓስ ኢኹም ክትራኸቡ? ሻሂ ኣብ ትሰትየሉ እዋን ሓብረኒ፣ ክምርቐልካ ክመጽእ። ክድውለልካ እየ። ቃል ኣተወሉ።